ጸጋን ሰላምን ንዓኻትኩም ይኹን ተኸታተልቲ ኤንኤል ቲቪ ከመይ ቀኒኹም ካብ ጎይታናን መድሓኒና ኢየሱስ ክርስቶስ ጸጋን ሰላምን ንዓኻትኩም ይኹን እምበኣርከስ ከምቲ ኣብ ዝሓለፈ ሰሙን መእተዊ ናይ መጽሓፍ ፊልጵ ዝተማሃርናዮ ሕጂ ድማ ካብ ቀዳማይ ምዕራፍ ካብ 1 ክሳብ 11 ክንመሃር ኢና ሰናይ ምክትታል ይግበረልኩም ስለዚህ ሎማልቲ ኣብኣ ድራእናያ ሓንቲ ቃል ክንድሪና ኣብታ መእተዊ ዘላ ካብዚ ቃል እዚ ድማ እግዚአብሔር ከም ዝዛረበና በዚ ረፍድ እዚ እምነተይ እግዚአብሔር ይመስገን መልእክቲ ጳውሎስ ናብ ሰብ ፊልጵ ምዕራፍ 1 ካብ ቁጥር 1 ክሳብ 11 ዘሎ ክነንብብ ኢና ከም ትወትሩ ንገብሮ ንኽብሪ ቃል ኣምላክ ካብ ዘለና ሓፍ ክንብልካ ሓተኩመ ቃሉ ክነንብብ ኢና እግዚአብሔር ይመስገን راي بسم قويتا يسوس كم ببوي باولوسن تيموتيوسن باروت يسوس كريستوس نابتوم أفيليبي بكريستوس يسوس زلو كلاتهم كردوسان مس إبسكوبوساتن دياكوناتن كاب እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን መሳኻትኩም ይሁን ብዝዘከርኩኩም ዘበለ ጊዜ ኣብ ኩሉ ጸሎተይ ምእንቲ ሁላትኩም በሃጎስ ጸሎትና ገበርኩ ኩልሳ ንአምላኽ አመስግኖ ኣለሁ ስለቲ ህብረትኩምን ንምስፋሕ ወንጌል ካብ ተቀዳመይቲ መዓልቲ ክሳዕ ሕጂ እታ አባኻትኩም ሰናይ ግብር ዝጀመረ ኸኣ ንሱ ክሳዕ እታ መዓልቲ ኢየሱስ ክርስቶስ ከም ዝፍጽሞ እዚ ተረዲእዮ ኣለሁ በመቁሐይ ኮነ ብናይ ወንጌል ምምጽራይ ምጽናዕ ኩላትኩም ብጸጋ መማቕልተይ ስለዝኾንኩም ኣብ ልበይ ስለዘለኹም ምእንቲ ሁላትኩም እዚ ከሐስብ ቅኑ እዩ ብለውሃት ክርስቶስ ኢየሱስ ንሁላትኩም ከመይ ገይረ ከም ዝናፍቀኩም አምላኽ ምስክር እዩ ንኽብሪ አምላኽን ምስጋንኡን እቲ በኢየሱስ ክርስቶስ ዝርከብ ፍረ ጽድቅ መሊእኹም ክሳዕ እታ መዓልቲ ክርስቶስ መእንቀፍ ዘይብሎም ንጹሃትን ምእንቲ ክትኮኑ እቲ ዝሓይሽ ክትምርምሩ እቲ ፍቅርኹምን بفلتاتن بمستوال زبله كله أزيو نابزة خيد أزي إلمنا اللخفلو حرا إجزيابير مسجن زا حتصر ملختي باولوس نابسة فيليبي 4 مرافات رئيس اللواء باولوس بوهنا نتي زجبروا له نجر نمسجانيو صحيفوا أبز زنببنا يبقتها كأتوي كاب قطر حدا كساب 11 أبزلو بسلست زت مقليو قطر حدا قطر خلتن سيمبلي سلامتايو كاب قطر سلست دما كساب شمونته مسجانا يو باولوس دقرب كاب تشعت كساب 11 دما زتصليو صلوتيو أبز يسفير الله باولوس صلي لكم ترى يبلنيو انتي كم زتصليون يصحفوي نانا تصلوت صحيفو እግዚአብሔር ይመስገን ናብቲ መልእክቲ በቀጥታ ከነአቱ እግዚአብሔር ይመስገን ጅምር ከብል ከሎ ኣብ ቁጥር 1 ጳውሎስን ጢሞቴዎስን ባሮት ክርስቶስ ኢሉ ይዝጅምር መን ነዚ ደብዳቤ ዚ ከም ዝጻሐፎ ግልጽ በመግባር ይዝጅምር أستبيلكم من دحر كوينكم أب مصحف قدوس زمن كله دبدابي كتصحف كله مجمريا اتصحافاي من مخانوس نغيرو يزجمر أب زمننا خمو يكون دغونه دبدابي كنصحف كلنا بإنجليش تخوينو تدبحال كله مسبلنا مودعتاسي sincerely yours كستو إلنا نصحف أمارينيا تخوينو تدبحال كله مسبلنا مودعتا كسلام تاجر تباهيلات الصحف أب تقرينيا تخوينو دماتو كله زبحال كله مسبلنا أوتنا حفاش كستو إلنا إتا شمنا مودعتا نمسا أما صحف قدوس كنتريهم جنا جمر كبلو خلوس من كم صحفاس نجيرو كايز جمر صبودو دما يمسلكم من مالت من يون دابل كخاب تنببسي من مخانو فليت كاي خات جمر ስለዚህ ጳውሎስ መጀመሪያ ገና ከጀመራ خلص ጳውሎስ ጢሞቴዎስ ባሮት ክርስቶስ ኢየሱስ
ጳውሎስ 13 መልእክት ጽሒፉሎ ኣብ ክልተ ቦታታት ጥራይ ሽም ካልኦት ኣገልገልቲ ምስኡ ዘለዋ ይጠቐሰን ኣብ መጽሓፈ ሮሜን መጽሐፈ ኤፌሶንን ካብኡ ወጻኢ ግን ኩል ግዜስ ምስኡ ዘለው ኣገልገልቲ ሁሉስ እንታይ ገብሮም መስለኩም ይጠቕሶም ከምዚ ናብትናቱ ነገር ናብትናቱ ፕላትፎርም ናብትናቱ ደረጃ ናብትናቱ ነገርሲ يمصون بتحدى وندم ما دهراي كنا أتوغلنا قرب أمودة كنريوينا باولوس تغونا كجبر كلو تاريخهم ما بتعمل سيستماتيك كله كجبر كلوس ببربز دق أمت سبي تسلمتها نبالاسي بدهري آدم ما تحت سي قلم الأختون اللوا كنريوينا سلازي نباولوس سامسيو نتيموتيوس سامسيوس مسؤول غيرو باولوسن تيموتيوسن باروت غويتانا يسوع كريستوس إلو يصحفالو تيموتيوس نسب فيليبي سترينجر ايكونن غاشا ايكونن نتيموتيوس نمجمريا غزي ترخبوا اب غبر حواريات مراف 16 مراف 16 ማለት ድማ ጳውሎስን ሲላስን نمجمريا غزي ناب اوروبا سغيروم فيليبي اب اوروبا اب سمين غريك زلا مقدونيا زبحال اوراجا زلا ከተማ አባን መጀመሪያ ጊዜ ከመጹ خلوس ጢሞቴዎስ ምስኦም መጽዩሎ ናብዛ ከተማ ዚያ ስለዚህ ጢሞቴዎስ ይፈልጥው ጢሞቴዎስ ሐድሽ ከሎዩ ምስኦም ዝነበረ ጳውሎስን ሲላስን መከራ ብዙህ በጽሕዎም አቤት ማእሰርተ አትዮም ገላ ሞዳታ ካብዛ ከተማ ዚያውን ኪዱ ክብልዎም ከለውስ ጢሞቴዎስ አባ ከምዝ ተረፈይ ዝንገር ጢሞቴዎስ ነዛ ማህበር ዚአ ይፈልጣዩ ስለዚህ ጳውሎስ ንጢሞቴዎስ ናብ ገዛ እርሱ አምጪው ጳውሎስን ጢሞቴዎስን ባሮት ክርስቶስ ኢሉ የምጹ ዳራይ ካለ ነገር ድማ እንደህራስተቢልኩም ብዙ ጊዜ ጳውሎስ ነቶም ምስኡ ዘለው ሰባት ይጠቅሶም ይጠቅሶም ከለኹም ዝበልኩኹም ኣብቲ ሰላም ተቀርብ ከሎ መን ምስኡ ከም ዘሎ ሲጠቅስዩ ግን እቲ ደብዳቤት ውሽጥ ክጽሐፍ ከሎስ እሳቶሙን ጽሒፎም ማለት ግን አይኮነን ከመይ ትርዳ እንደህሪልኩምኒ አቡሽጥ መስአተኩም ትረኽብዎ ዘበለ ሁሉሲ first person singular ነህና እንዳበላ አይኮነን እንድጽፍ ናይ ገዛ እርሱ ከም ዝኾነስ አቡሽጥ መልእክት መስአተኩም ትሪእዎ ይሆም ግን ሪኮግናይዝ ይገብሮ ምስኡ ከም ዘሎ አዘቲም ከም ዘአዩ ከም ዘገልግሉሲ ነቶም ምስኡ ዘለው ሰባት የምጾ ብዙ ጊዜ ድማ ኸጠቅሶም ከሎ ሐዋርያ ኢሉ ይጠቅስሞ ዳህራይ ነኦም ድማ ኣብታሽም ኣብታ ገና ክጽውኦም ከሎስ ፍልያ ቢሉ ድማ ከምት ዝኾንዎ ሐዊ ይዝኸውን ብዙ ጊዜ ሐዋርያ ክርስቶስ ምስበለስ ሐውና ክርስቶ ኢሉ ድማ ፈልዩ ይጠቅሶ ኣብዛ ቦታ እዚኣ ግን ጳውሎስን ጢሞቴዎስን ባሮት ክርስቶስ ኢየሱስ እዛ ባሮት ክርስቶስ ኢየሱስ ንጢሞቴዎስን ኢንክሉድ ጌራል ጃብ ካለ ሓደ ሰለስተ ቦታታት ቀልጥፊለ አነ ገንበበልኩም መታን ጊዜ ክንቆጥብ ቀዳማይ ቆሮንቶስ ምዕራፍ 1 ቁጥር 1 ጳውሎስ በፍቃድ አምላክ ሐዋርያ ኢየሱስ ክርስቶስ ከኸውን እተጸወአ ይብልሞ ሶስቶኒዮስ ካ ሐውና ይሉ ይፈልዩ ካላይ ቆሮንቶስ ምዕራፍ 1 ቁጥር 1 ድማ ጳውሎስ በፍቃድ አምላክ ሐዋርያ ኢየሱስ ክርስቶስ ጢሞቴዎስ ሐውናን ናብታብ ቆሮንቶስ ዘላ ማህበር ይብል ጢሞቴዎስ ሐውና ጳውሎስ ድማ ሐዋርያ ኣብ ገላትያ ድማ ጳውሎስ ሐዋርያ በኢየሱስ ክርስቶስ በተካሙታት ዘተንሶ እግዚአብሔር አቦምበር ካብሰብ ወይ በሰብ ዘይኮነ ይብልሞ ኣብ ቁጥር 2 ኩላቶም ምሳይ ዘለው አህዋት ድማ ናብ ማህበራት ህጂ ኣብ ዘመንና ከምዚ ኦልሞስት በዘይታይትል ዘይስራሐሉ ዝመስል ዘመን ስለዝኾነ ወይ ጢሞቴዎስ ወይ ዞም ካብዚኦም ዝጥቀሱ ሰባት እንተ ኣብዚ ዘመን ተዝኸውንሲ ድኹርዩ ኮይኑ ይመስለን ታይዳ ኣብታ ሐዋርያነት ሲ ደይተኻተትና በተዝበልጽ ሽም ግን እኮ ይጽውኦም አሎ ሐውና ያህዋተይ ካብ ሐው ዝበልጽ ነገር የለን ሐው ድገበረና እኮ ክርስቶስ ኢየሱስ ታዝበለጸት ነገር ኣብዛ ምድር እዚኣ ንኽንአይ ንኽነገልግል ድኾነ አይነት ታይትል እንተ ተዋሃበና ሽግር ይብሉ ነገር ግን ካብ ሐው ትበልጽ ካለ ምንም ነገር ድማ የላ ናይ ጎይታ ከምኳና ቤተሰብ ናይ አምላክ ከምኳና ዝበልጽ ነገርሲ ኣብዛ ምድር እዚኣ የለን ይሕዋተይ ክብረና አምላክና ይኹን
أنت توحبنا صبو تزيت وحبنا ونشجر يبلون أنا خنا أقولك سبدس دسك بلو خلو باستر يبلك زغر ما قلت دما تغير مو موسى تغول من مشجر يبلان موسى ونكو قال مجمر ياسي بقويتا حاو مخاني فليت الله كريستوس أملاخي أبوي بيتسابنا ترديون الله يسوع قويتاي كبرنا أملاخنا يقول سلازي جناح جمرة خلص باولوس تيموثيوسن إلوس كريستوس دما ناي كريستوس يسوع باروت كم زخونو ينجر باريا مخانون دما زبلت كبرشم يبايزوي أبلو كيدان بألموسى تتصولوا نبيات تتصولوا باريا كتب هالكلة خاسي نايمن مخان كاز جلس نفق عادي ده يكونس نفق عادو زنبر ناي جزار سيد يكونكوس ناتو زخون كي زبلو يسوع قويتاي كبرنا أملاخنا يقول سلازي بزي باريا كريستوس بزبل الشم تقلل أبيلو يأتيو صحيفوه دهراي نابتهم ملغ تزت صحف اللهم كزارب كله دما انتهي لهم مسلكم أفيليبي بكريستوس يسوع زلوا قدوسان بس إبسكوبوسات دياقونات زوم سبات زيوم دما جنا جمر كبر كلوسي أفيليبي زلوا قدوسان أجي نايب أولوس famous حرق يازا بكريستوس يسوع زلوا تبل ميتن سوسان أربعة جزء تتكلم الله in fact كريستنا قدر الدأنا زهرة جزء قدر الدأنا الله سهل في جزء أتورينا نير بكريستوس يسوع كم مخوانا زتلا عليو اتكاب قويتها زرخبنا يو زبلا كله زرخبنا يو زغنا يو زبلا كله زغنا يو بكريستوس يسوع سلزلونا قدم أب أدم نيرنا رومي همش تكم زنقرو كابو وتينا جن هجب بكريستوس يسوع كوينا لنا قدوس دبلنا دلو حجي دغنا جبر دايكونس أبقى تطابق زلاس بكريستوس يسوع لزلوا يوم قدوسان زغونو زلوا كبرنا أملاخنا يخون أب زماننا نزلوا ناي هايمانوس سب انتهي متعامت نيرا مسلكم قدوس باولوس ناب فيليبي زلوا باروت كريستوس تزبحال نيرا مغنياتو نبقى باولوس هنا قدوس إلنا نهبو منبر بكريستوس يسوع زلناس قدوسان مغانوس زترس نجاري ويدما أنا كابرهيو تدقز الله أب هايمانوس زلوا يزارب زلوا قدوس زبل نجارسي حدا زي قرب كانوا نايز دخت كون سبز فر ملكا قال جيرو يزوسد نو بكريستوس يسوع زخونه زبله كلسي قدوس يكبرنا أملاخنا يخون كامس مقبار زتت حزن قرد ما كوي بلون ولا بلو كدان تاريخهم بوتاي قدس ما التقدس كله كقدس كلوسي نأملاخ تفاليو مالت ينبر كابتي أبيت مقدس زلو مجلجلس كابت أبدك زلو كوز تفلي يكونه بماتيريال درجة نأملاخ مفلاهيو قدوس زبلو زلو لك خامود معنا نسخاتكمن بكريستوس يسوع سلازلنا نأملاخ سلاز تفلنا قدوسانينا كبرنا أملاخنا يكون قدوسه بلوسك أجهم قدوسه كبرنا أملاخنا يكون سلازي نزوم زصحف اللهم زلو سبات دما بكريستوس يسوع زلو قدوسان ኤጲስቆጶሳትን ዲያቆናትን ተጋጢሙ አብዛበ ክፍል ዚ አጥራይኹም መጽሐፍ ቅዱስ ትረኽቦ ነቶም ዘገልግሉ ዳራይክን መጻይና ንሁሉ ሰብ ጳውሎስ ይጽሕፋሎ ማንም ካብዝ ጽሕፎ ዘሎስ ዘይምልከቶ ኢንክሉድድ ደይኮነ ገሩ ከሐስብ አይደለን ጽቡ ገርና ክን መጻይና ታ ኤጲስቆጶስ እትብል ካላይ ኮነትን ሽማግሌ ጓሳ ኤጲስቆጶስ ዘንሰለስተ ኢኩቫለንቴን ሓደ ወርድ ሓደ አይነት ትርጉም ሓደ አይነት ነገር አድሬስ ድገብራ ቃላት አብ ግብረ ሐዋርያት ምዕራፍ 10 ተሪኹም ጳውሎስ ካብ ኤፌሶን አብታ ዘሐልፈላ ዘነበረት ከተማ ኮይኑ በመርከብና ሐለፈን ከሎ አብ ኤፌሶን ዝነበሩ ሽማግሌታሲ አጸውዩ ይብለና ግብረ ሐዋርያት ምዕራፍ 10 ቁጥር 17 ካሜልጦስ ናብሰብ ኤፌሶን ሊሁነቶም ሽማግሌታት እንታይ ገበሮም ይብለና ነቶም ሽማግሌታት ማህበርሲ ናቡ አምጾም ቁጥር 18 ተንሹ ገዛረቦም ከሎ ስለዚህ ንርሱኹም እነታ በገዛ ደሙ ዘጥሪያ ማህበር ጎይታን ክትጓሲዩ መንፈስ ቅዱስ ኤጲስቆጶስ
ገይሩ አብአዝ ሸመኩም ሰለስቲ እንሲ አብዝ ረኽቦ ሽማግለታት ተጸውዮም ክትጓሲዩ ብሎማሎ መንፈስ ቅዱስ ኤጲስቆጶስ ገይሩ ሸይሞኩም ብሎማሎ ንሓደ ሰብያ ዘኹላ ነቶም ሓደ ግሩፕዮም ዝኹሉ ሽም ዝህቦም ዘሎ ጳውሎስ እጂ ከም ዝበልኩኹም ጀሃዙኒ ኣብዚ ሓንቲ ነጥብላ መእተዊ እንዳመሰለ ከሎ ግን ብታሕቲ መልእኽቱ ኦልሬዲ ካሕልፍ ጀሚሩሎ ጳውሎስ ፊልጵ ናይ ምስጋና ደብዳቤያ ከም ቆሮንቶስ ኮሬክቲቭ ሌተር አይኮነን ወይ ከም ገላትያ ሽግር ድርመሉ መጽሐፍ አይኮነን በዋናነት ነገር ግን ጳውሎስ እና መስገነ ከሎ አብ ፊልጵ ሓደ መጠንቀቅታ ሓደ ድማ መእረምታውን ግን ሂቡሎ ከም በዓል ቆሮንቶስ ገላትያ ሜጀር ደሆነ ፕሮብሌም አይኮነን ግን ገለ ድማ ማእኸሎም ንዘሎ ነገርሲ ክጥንቀቁሉን ክእረም ንዘለዎ ነገራት ድማ መእረምታውን አቀሚጡል እታ መጠንቀቅታ ኣብ ምዕራፍ 3 ይኹም ትረኽብዋ እንታይ ይብል መስለኩም ካብ አኽላባት ተጠንቀቁ ካብ እኩያት አይቲ ተጠንቀቁ ካብ ምቁርራጽ ተጠንቀቁ ይብሉ ዘጠንቀቁም ብዛዕባ ካብ ማእኸሎም ዝመቃቅልዎም ወይ ድማ ካብ ምቁርራጽ ተጠንቀቁ ዝብል መጠንቀቅታ ይዝህቦም ዘሎ ብዛዕባ እዚ ብዙሕ ዝብሎ ነገራት ኤግዞርት ዝገብሮ ኤግዛምፕሉን ዘምጽኦ ነገራት አሎ ኢንፋክት ዘአበየ ኤግዛምፕል አምጽኡ ብዛዕባ ሕብረቶም እና ነገሮም እዩ ጎይታና ኢየሱስ ክርስቶስ ባዕሉ ሲያም ምዕራፍ 2 መልክዕ ባሪያ ሂዙ ክመጽእ ከሎስ አምላክነቱ ከም ምንዝ አይራአየን ኢሉስ ናይ ክርስቶስ ኢየሱስ ኤግዛምፕል ወስዱ መታን ዝማአዶም ኣብዚ ክፍል እዚ እዛ መጠንቀቅታ እዚያ መእረምታ ድማ ኣብ ምዕራፍ 4 ቁጥር 2-3 ሂብዎም ኣሎ ምዕራፍ 4 ቁጥር 2-3 ኣብዛ ማህበር ዘገልግላ ዝነበራ ክልተ ኣህዋት ተባኢሰን ነይረን ስንጥኬን አውዲያን ይባሃላ ፋት ኩል ጊዜ ካብት ዝገርመን ዝደብዳቤ እዚ አሙሉ ማህበር ድንበብ ጳውሎስ ሲቡልቁ አይኮነን ድብሎም ደሎ ነቲ በማህበር ደረጃ ዝጻፍ ደብዳቤስ እንታይ ብሎም መስለኩም ሐሳባተን በጎይታ ሓንቲ ክትከውን ንኤዋዲያ እምእድ ንስንጥኬውን እምእድ ኣለኹ እወ አታእሙን ሲሲጎስ ንስኻውን ክድግፈን እልምነካለሁ አሙሉ ማህበር ዝደብዳቤ ክንበብ ከሎስ ስንጥኬን አውዲያንሲ ከም ተባአሳንታይ ማለትዩ ኣብቲ ማህበር ፍሉጥ እዩ ዝሕዝን ነገርዩ ዚኤንሲ አገልገልቲየን ዳህራዩን ክዛረብ ከሎስ ብዙሕ ዝጻዓራ እዩ ብዙሕ ዝጻዓራ ግን ሓደ ነገር ድማ ጎዲልወናል ምስሓፍታ ቅርቢላሲ ሓደ ምዃን ደለወን ፍልሊሲ አወጊደን ናብቲ ነገርት ምምጻእ ግን ይግብአን ስለዝኾነ ቁርብ ድሕፍርዩ ኣብ ማእኸል ጉባኤ ሁሉ ይዝንገረለን ዘሎ ግን ከሙ ዝኸደይ ማለት እዩ ተሽግረ ስለዚህ ነዚ ክልተ መጠንቀቅታን መእረምታን ኣለዎ ጳውሎስ ድማ ሕጂ ከም ዝበልኩኹም እዝን ናቅረበን ክኸይድ ከሎ ካብቲ መእተዊ ክንሪኦ ኢና ኣብዛ ሰላምታ እሱ ክጽሕፍ ከሎ አድሬስ ክገብር ከሎ ንማንም ኤክስክሉድ አይገብርኒ ንኹላቶም ቅዱሳን ኢሉ በክርስቶስ ኢየሱስ ዘለው ቅዱሳን ኩላቶም ቅዱሳን ኤጲስቆጶሳትን ዲያቆናትን ማንም ሲ እዛ መልእክት እዚ አስና አይኮነትን ዝብል ሰብ አይደለም ከምዚአን ዳህራዩን እኮ ሓጎሰይ መልኡ ኢሉዎም ኣሎ ንጳውሎስ ዝሕዘንዎ ሰባት ኣብቲ ማህበር ኣሎ ግን ዝጽሕፍ ሲ ነቶም ዘዘ ሓጎሰዎ ጥራይ ዳይኮነስ ንኹሉ ሰብ ማቹሪቲ ናይ ክርስትና ክመጽእ ከሎ እንታይ ይመስለኩም ዝኸውን ዘዘ ሓጎሰካ ዳይኮነስ ንኹሉ ሰብ ይልብኻ ርሁብ ድኸው ከምታ ንሱ ዘበለካ ክሊክ እሞ ኣብ ዓለሙን ኣላ ኣብ ጎይታ ግን ሕጂ እግረ መንገዱ የሪኦም ይዘሎ ነቲ ዘዝፈተኻዮ ጥራይ ምሳኻሲ ጽቡቕ ዘበለ ጥራይ ዳይኮነስ ንኹሉ ሰብ ክንመጻይና ዳሃሩን እግዚአብሔር ይመስገን እዚ ምስ በለን ኣብታ ሰላምቱ ድማ ቀጽል ከሎስ
ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ሰላምና አኻትኩም ይሁን ይብል እዚያ ናይ ጳውሎስ ሲግኒቸር ያ ሁሉ ጊዜ ዝብላ ሰላምቱ ያ ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ንአኻትኩም ይሁን ኩሉ ጊዜ ይዝብል ኩሉ ጊዜ ክብል ከሎ ድማ ዘገርመኩም ጸጋ በቅድሚት ሰላም በድህሪት ያትመጽ ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስን ሰላም ጸጋ ንአኻትኩም ይሁን መጽያ ይትፈልጥኒ ጸጋ ተቀድም ሰላም ትስብ ጸጋ በክርስቶስ ኢየሱስ ዝረኸብና ዮም ድሃን ንውይ ዘሪ እቲ በክርስቶስ ኢየሱስ ዝተረኸበ ሰላም ናይትናይ ጸጋ እንታዩ ውጽኢት እዩ ሰላም ኣብ ሐድሽ ኪዳን ተሪኹሞ ናይ ሰላም ተስፋ ምስ ጎይታና ኢየሱስ ክርስቶስ ዝተኣሳሰረ ገና ኢየሱስ ክርስቶስ ክውለድ ከሎ ኣብ ሉቃስ ወንጌል ምዕራፍ 2 13-14 ብዙሃት ሰራዊት ሰማይ ድማ ብድንገት ምስት መልአክ ተጸምቢሮም ክብሪ ንአምላኽ ኣብ ልዕሊ ሰላም ኣብ ላዕሊ ሰላም ኣብ ምድሪ ኣብ መንጎቶም ስምረት አምላኽ ዘለዎም ሰባት እናበሉ ንአምላኽ አመስገኑ ገና ኢየሱስ ክመጽእ ከሎ ናብዛ ምድሪ እዚኣ ሰላም ኣብ ላዕሊ ሰላም ኣብ ዝታሕቲ ይኾይኑ ጎይታና ኢየሱስ ክርስቶስ ድማ ኣብ መወዳእታ ቀቅድሚ ስቕለት ቀቅድሚቲ አልቲሜት ንደቂ ሰባት ዝኸፈሎ ዋጋ ሳክሪፋይስ ታበታ ዝተተሓዘላ ምሸት ክዛረብ ከሎ ካብቲ ዝሃቦም ተስፋሲ ናይ ሰላም ተስፋ ይነሩ ዮሐንስ ወንጌል 14:27 ሰላም አሐድገልኩም ሰላማይውን እህበኩም ሰላማይ እክበኩም ይሉ ተስፋ ይብዎም ምስተንሰአ ድማ ፈሪሆም ደቀ መዛሙርት አብታ ተዓጽዮም ላዝነበሩ ገዛ ኢየሱስ ድሕሪ ትንሣኤን ደቀ መዛሙርት ንሁላቶም ኣብ ዝረኸበሎም ጊዜ ንመጀመሪያ ጊዜ ከረኽቦም ከሎ ዮሐንስ ወንጌል ምዕራፍ 10:9 በተቀዳመይት መዓልቲ ሰሙን ምድር መስመሰየቶም ደቀ መዛሙርት ነቶም አይሁድ ስለዝፈርሁዎም ማዕጾ ተሸጊሩ ነበረ ኢየሱስ አብታ ተአኪቦም ላ ዘለው መጽዩ አማኸሎም ደዊሉ ታናይ መጀመሪያ ቃሉ ዚያ ሰላም ንአኻትኩም ኢየሱስ ጎይታይ በጸጋ ሰላም ዝረኸብና ሰባቲና ኢየሱስ ጎይታይ ምስ አምላኽ እርቂ ዘሎና ሰላም ዝባሃል ነገርሲ ኣብ ህይወትና መጽዩሎ ኢየሱስ ጎይታይ ዝበለጸ ሐብቲ አዘ ክርስቲያን ከም ክርስቲያን ብሉጽ ሐብቲ ክጽብጸብ ከሎስ ቀዳማይ ካብቶም ክስሩ ዘለዎም ነገራት ሲንታ ያለውና መስለኩም ሰላም አለና ክብረና አምላኽና ይሁን ስለዚህ ሰላም ንአኻትኩም ይሁን ምስበለ ሕጂ ካብ 3 ክሳብ 8 ክንቅጽል ከሎና ኣብ ቁጥር 3-4 በትግርኛ መጽሐፍ ቅዱስ ኣብ ሃደዩ ብዝዘከርኩሁም ዘበለ ጊዜ ኣብ ኩሉ ጸሎተይ ምእንቲ ሁላትኩም በሐጎስ ጸሎት እናገበርኩ ኩሉ ሰዓና አምላኽ አመስግኖለሁ መጽሐፍ ፊልጵ ሓንቲ ቃል ተደጋጊማ ተጻሒፋላ ንመጀመሪያ ጊዜ ግን አብዛ ቦታ እዚ አላ ን14 ጊዜ አብዛ መጽሐፍ አብዛ 4 ምዕራፍ በተፈላለየ ፎርማ ተቀሚጣትልናላ ሐጎስ እትብል ካብዚያ ትጅምር ብዝዘከርኩሁም ዘበለ ሁሉሲ በሐጎስ እንታይ እናገበርኩ ጸሎት እናገበርኩ ኩላትና ንፈቷን ንፈልጣን ተቅስላ 4 ፊልጵ በጎይታ ተሐጎስ ደጊመ ተሐጎስ እጅ ጳውሎስ ረአዩ ተሐጎሱ ሲንሰባት ዝብሎ ጥራ ይኮነ ጳውሎስ ከም ዝበልኩኩም አብዝ ገና ሰላምቱ ክጅምር ከሎ ነተዳህራይ ዝብሎ ነገራት ነተዳህራይ ኩንዎ ዝብሎም ነገራት ካብ ገዛ እርሱ እናራአዮም ይዘኸይድ አብታ ሰላምቱ አነን ጢሞቴዎስን ኢሉ ከምጽ ከሎ ከም ዝበልኩኩም ካብት መጠንቀቅታ ዳህራይ መእረምታውን ዘቅርቦ ዘሎሲ ናይ ገዛ እርሱ ኤግዛምፕል አነን ጢሞቴዎስን ሪኹም ካብታ ዝደሓንኩምላ ካብታ ታቸርችኩም ዝተጀመረተላ ጊዜ ጀሚሩሲ here he is with me ምሳያሎ እና ረአዮም ይዝነገርዘን ዳህራይውን እንታይ ልዎም አሎ ኣብ 27 ሲ በሓደ መንፈስ ደው ክትብሉ እጂ እቲ ደው በሉ ገለገለሲ ኩለን በዚ በናይ ገዛ እርሱ ኤግዛምፕል ጌሩስ የምጸናሉ ኣብዚ አድማ ከመጸ
أربعة سي instruction كويناس بقويتا تحقوسو زبلاسي نايجز أرسو ينقرون مال بذكركم زبالة كله سي بحاجوس نذكركم يزت اللي باولوس أمراف هذا سلسة جزينا حاجوس تقيسوا والله سلستيو مسجز أرسو من مرغابي بالله حاجوس كلون دهر كوينوس مسكوناتنا مسر كم ستانسنا أيقونتن سو happiness يبهار مستي happening ده تتحازي what happened to you see ويا happy جبركا ويا جبركا نايب أولوس نجرجن كابتي جزء أرسو كابتي أبيه وتدخونسي زوات أسبي قدر ربعته كم زازرعنا هي بزعبهم زكيريز حقوس عسرت سلستنا عسرت ربعته نمو يجرمكم نب أولوس مكروه سخو إلهم بشارة يبلنا بكن إيه وانجيل دسبكو سبات نيرو انتايلو مسلكم شجر يلن كريستوس لازم سبغسي يحقوس الله قدر زران حمشتن كتكدو خلهم امنتهم سلازا ابيه يحقوس الله يبلن كلن سي مسغزا ارسو يبلن المتحاز كبرنا املاخنا يقول حاسيبو يحقوس ريو يحقوس كريستوس لتسبك بامنت سبا سلازا ابيه يحقوس كل سي اب كالي غير وزلو اجي حقوس كابوشت تجوي كريستوس انديو بالو حقوسنا بمنفس قدوس زاتونا نجر سلام زرخبنا يو كابزي كابتوشت اندي دفلفل گندما مايند سيت هابون يدليو مراف 4 نغيرونال بزا اباز حساب اتحساسبا اجي باولوس ذكروا زحقوس زلوس بزا ابوهم تاريخهم مكوتي مراف 16 قبل حواريات كله افيليبي زغطموس زحقوس مالتاي نبر مصيوكو اتا حنت گزئتي شما زي تنغرنا سب منفس طنقولا زنبرا ليديا دي هنا قديمه ازي ادما شو تناغيفا دي هنا ገንዘብ ተምጻአሎም ስለ ዝነበረት ዋናታታ ግን አባ ጳውሎስ በጣም ሐሪቆም ተዘቢጦም ጳውሎስን ሲላስን ናብ ቤት ማእሰርት ተደርቢዮም ካብ ቤት ማእሰርቱ እንዳሐራ ያውጽዮም ካብዛ ከተማ እዚ አኪዱ ተባሂሎም ጳውሎስ ግን ክዝክር ከሎ ዝዝክር ወሪሁ ማይንድ ሴታፑ ሊዲያኳ እግዚአብሔር ልባ ኸፈተላ ኢሉ ይዝክር እታ ግዝእትስ አምላኻና ገፋ ሐራወጽ ያ ኢየሱስ ጎይታ አቤት ማእሰርትን ተአተና እግዚአብሔር ንሰና ይለውጥ ወይ ሓደ ሐላዊ ቤት ማእሰርትስ አቡ ዲሂኑ ስለዚህ እተን መጉዳቱ እተን ገለደ ይኮነ ዝዝክር ሲ ዘሐጉሱ ነገራት ይዝክር ክብርና አምላኽና ይሁን ጂ ምናልባት አብዘዘ ደሃና ከመ አይነት ኤክስፒሪየንስ ይብልናን ግን ካሎት ካብተ ዝመጻናዮ ማህበር ወይ ገለ ካብ ተሆነ አብ አፍሪካ ገለሲ ክንዝክር ከለናስ ሱንጥራይ ኮይ ኮነና በህይወቱና አብዙን ምልስተይልናሲ ጻጽብቁ በመሕሳቢኻ ናብ ሓጎስ ተአቱምበር ቁስልታት ንጽብጽብ ተኮይና ሓጎስ ትባሃል የላ ክድን ከብለና ዩ ዲፕሬሽን ጳውሎስ ኩሉ ጽብቅ ስለዝኾነሉ ስሙዝ ስለዝኾነ ደይኮነስ ግን ከሙ ገሩስ እንታይ ገሩ ወሎ መስለኩም ቀሪጹ ዋለው ህይወቱ ስለዚህ ክዝክር ከሎ ብዛዕቦምሲ ዝሐጉሶ ነገር ይዝክር ብዛዕቡና መስገነ ድማና አምላኽ ይጽልየሎም ክብርና አምላኽና ይሁን ናአምላኽ ይድማ ገና ከጅምር ከሎ ከመስግን ከሎ ኹይዝም ከም ዝበልኩኩም በሓጎስ እናዘከሮም እናጸልየ እናመስገነዩ ናአምላኽ አመስግናለሁ ምስጋና ናይ መን ያመስለኩም አምላኽ ናይ ዝረድኦ ማቹር ናይ ዝኾነ ነገር ኩሉ አብዝን ከሎስ ነቲ ኩነታት ሓሊፉ እግዚአብሔር ይመስገን ክብል ዝኽእል ምስጋና ናይ ሰነፋት አይኮነትን ምስጋና ናይ ጀጋኑ የህብረና አምላኽና ይሁን ጸሎት ኩሉ ሰብ ክጽልኽ ለኸውን ምስጋና ግን አምላኽ ዝረድኦ ዝኸደ ናብ ሓንተ ዝሰገረ እዩ ዘመስግን ዓሰርተ ተፈዊሶምሲ ሓደ ሳምራዊ ጥራይ መጽ አታቶም ተሻዓተ ኸይልዎ ጎይታ ከመስግኑ አይመጹ ዘመስግን ናብቲ ማቹሪቲ ድብሃል ነገር ሲ ዝተረድኦ ዝበጽሕ ሓደ ጀስ ዱፕሊያንስ ድብሃል ሰባኺሉ መስሐቅ ጃደ ማልቲ እንታይሉ መስለኩም አብ ፕሌን ኸይድ ነይሩ ጃብ አየር እንዳኸደ ከሎ አብ ጎኑ ዝተቀመጠ ሓደ ሰብ ነይሩ ወንጌል ክነግሮ ጀሚረ
ወይ ጎይታ ተፈልጦ ዶ ገለገለ ይሉስ ጀሚሩሉ ወንጌል ክሰብኩ ሲይቁን ይሉ ታብጣይ ተቀመጠ በዚ ዘመን እዚ ስኻሲ ከመይ አይነት ዝበሉ ኻፉል ሺ ኻይሎ አምላኽ አሉ ኢልካ ተአምር ይሉ ከመይ እጅ አነ ክሰብኩ ፍትን እሱስ ለለይ ዛረብ ይሉ you are foolish አምላኽ አሉ ኢልካ ተአምር ገለ እንዳበለስ ለለይ በቃ ክዛረብ ጀሚሩ ከና እንዳገና ፕሌን ይናይሉ ዳራይ ተርብላንስ መጽዩ ጁ ዛ ፕሌን እዚኣ መሬት ዘዘበጣት ያትመስል ይሉ go እና በልና ነኸይዳለና ይሉስ እዛ አብጎነ ይዘሎስ Jesus አነ ክንዱ አይጸለኹን ይሉ ሽግር ክትመጸኸላስ አምላኽ የለን ዝብሉንሲ ይጽውዕ ዘመስግን ግን ለተፈለየ ክብረና አምላኽና ይኹን አምላኽ ዝረድኦ ዝሰገረ ሰብ ይዘመስግን ምናልባት ምስ ወረደ እንታይሉ ዝሰብአይ እንዴ ጳውሎስም በአርሲ ብዛዕቦም እንታይ ይገብር የመስግን ከመስግን ከሎ ምክንያታቱ ድማ ይነግረና ቁጥር 5 እንታይ ብለና መስለኩም ስለቲ ህብረትኩምን ንምስፋህ ወንጌል ካብ ተቀዳመይቲ ክሳ ሕጂ ስለቲ ህብረትኩም ይዘኢሉ ዘመስግነሉ ዘሎ እታ ህብረት ድማ ሰቂላ ህብረት ደይኮነስ ንምስፋህ ወንጌል ናይ ክርስትና ህብረት ካብ ምብላዕ ምስታይ ዝሐለፈት ዕላማ ኣለዋ ተዕላማ አሲ ወንጌል ይባል በሊና ሰቲናሲ በቃ ናይስ ፌሎሺፕ ጥራ ይحلفنا ንኸደሉ አይኮን ከሙ ብዙ አይነት እኮ ክለባት አሉ አና ሓደ ባልቲ ና ሓደ ጻዕዳ ናብ ሬስቶራንት ናይ ሓበሻ ይዘካ ኸይዲ ለቆጪር ሕራይ ተባሂልና ተቋጺርና አሬ በታ ማልተቲያ ተኸድና ኣብ ሓደ ሬስቶራንት ናይ ሓበሻ ምልእ ኢላላ ታገዛ እቱ ኢላ በቃ አይሰርኹን ማለቱ ወይ ቦታውን የለን ገለይለስ በጣም መሊ አላህ አቀን ለአሊ ከመለስ በቃ ካለ ሬስቶራንት አለሞ እንከይድ ገለይሊዮስ ክንመለስ ከለናት ዋና ስለዚ ፈልጥ እንመጽዩ if you don't mind እኮ በዛ ጸጊ ቦታ ከዳል ወልከይ እዚያም ዝመጹ ሓደ ክለብ ይምሉ እና ናአኻትኩም ከማን ነዚ ጋሻ ሂስከይ መጽኻ ዘለኻ probably it's a good day ይለን እንታይ መስለኩም ታክለብ አቡር ሓንት ማልቲ አብደተፈለየ ሬስቶራንት ከይዶም በሊኦም ሞዘይ ፈልጡ አይነት ምግብታት ይበልኡ ዋይን ድማላ በቢ ክስታይሲ ይጥዕሙ ህጂና ተሐበሻ ሬስቶራንት መጽዮም አለው ትባር ሬስቶራንት ኩለን ይገልጸሎም እዚ አሽሮ ተባሃል ካብ ከምዝ ተዝራህ ይብሎም ሓንት ኩላሶ ኸልተ ኩላሶ ተዘውር ይበልኡዋ ዳራይ ድማ ቀልዋት ገለንት ገለ በቃ ፈንደ ይحلفهم ሲኸዱ ታይክብለኩም ደልኤሲ ከምዛ አይነት አይኮነን ክለብና በቃ በሊና ሰቲናሲ ንኸዶ ጉዳይ አይኮነን ዘልዓለማዊነት ዝባሃል ነገርሲ ዘእጠቀና መልእክት ዘሎና ኢና ኢየሱስ ጎይታዩ ስለዚህ ጳውሎስ ከመስገን ከሎሲ በዛባ ህብረትኩም ይሉስ ህብረትኩም ድማስ ንምስፋህ ወንጌል ሀቢርናስ ንምብላ ምስታይ ጥራይ ተቆይኑሲ ትርጉም ይብሉን ሀቢርናስ ንምስፋህ ወንጌል ክብረና አምላኽና ይኹን ሀቢርናስ ሰባት ካብ ጸልማት ናብ ብርሃን ዝመጹሉ ካብ ሞት ናብ ህይወት ዝሰግሩሉ ካብ አዳም ናብ ክርስቶስ ዘአቱሉ ኢየሱስ ጎይታዩ ህብረትኩም ሲ ንምስፋህ ወንጌል ስለዝኾነ ኢንፋክት ዛ ምስፋህ ወንጌል ይሉ ተጠቀመላ ቃል እንታይ ወተሐደራዊት ትምስፋህ ሲ እንታይ መስለኩም ከምዚ ጨርጊድካ ማርኛ ዲ ትግርኛ እንደኢ ናአብነት ፎረስት አለው እንተቆይኑሲ ቆራሪጽካ መንገድ ዝሕልፍ ክትገብሮ ከለኻ ንብዙሃት ሰራዊት ደቂይድ ክትገብሮ ከለኻሲ ከሙ አይነት ቃላት ስለዚህ ህብረትናትኩም ሲ ዝብሎም ዘሎ ንኸምዛ አይነት ናይ ወንጌል ምስፋህ ስለዝኾነስ ንአምላኽ የመስግኑ ክብረና አምላኽና ይኹን እዚ ህብረትና በዚ መንገድ ዶ ይባረኽ ህብረትናስ ንምስፋህ ወንጌል whatever አይነት አማእኸልና ዘሎ ህብረት ሕውነት ክብረና አምላኽና ይኹን ንምስፋህ ወንጌል እግዚአብሔር ይጠቀመሉ ክብረና አምላኽና ይኹን ቀጭሉ ድማሹ እንታይሉ መስለኩም አብ ቁጥር 6 ናብ አምላክ ጌሩዋ እታባኻትኩም ይሉ ሰናይ ግብር ዝጀመረ ከአ ንሱ ክሳዕታ ማልቲ ኢየሱስ ክርስቶስ ከም ዝፍጽሞ ተረዲእሎ ህጂ እዚ ህብረትኩም ንምስፋህ ወንጌል ስለዝኾነ ንአምላኽ የመስግኑ ኣለኹ ግን ሞር ኮንፊደንስ ዘለኒ ንስኻትኩም ናይ ሰባ ስለዝኾንኩም ገላ ይኮነ አባኻትኩም እዚ ሰናይ ግብር ዝጀመረ
تردئي الله خسافت سامي كم زبصحكم يسوع قويتاي أباينا باخاتكم من سناي قبر زجمرة سبا يكون جميرو زحدك أما أقل زقدف أملاك يكونن أملاكا يسوع قويتاي زحزن أبانا سرح زجمرة يسوع هاللويا زأملاك زي كسا مفت أمتاز بتصيح فاكت زها تقصزيا أب ملو حدش كدان بزعبا دحنتنا نحسب كلنا تنغدو جوزو نحسب كلنا ثلاثة تقصتات هاللو أملاك التعاممينو with confidence كسا مودة خمس وسدنا كابتوم زنقرو تقصتات حنتي أبسط صباح برنا بالناس أنت خمينا بالنا تشبرنا سنكالكالي لسكت أفدي أي كركبان دي من قصة سماي نقص يسوسي أي كريين دي جلس كنبلا يبلنا حند تراي ملسوا لي تابعاتكم سناي قبرز جمرس مني بعاتكم بجزء رسوكم تتجمرا بجزء رسوكم توصل لك كمالج بأملاك تتجمرا جن أملاك كفت سماي يسوس كويتاي سلازي باولوس أنت إزبلهم زلوا يس بزعب حبرتكم بتعمينا أملاك دمسجد نمسفح وانجيل ونسلازخونا confidence هلني تابعاتكم سناي قبرز جمرا كسا مالت كويتاسي كسا مودعتاس كفت سماي يسوس كويتاي أتا كفت سمايو أرا كفت سمايو أما أخل سنكل كليل خودعي قلا إلسي أي فرحني يسوع كويتاي دنجت سي بكا كتفي دنجت سي قلا إلسي أي فرحني أب أملاخ سي كأسينا إنا ننبر يسوع كويتاي يوحنس وانجيل مراف أسرت أسران هم مشتن يتخالي تتقصي نزل علم أي تتعفونيهم كابي إيد أبوي هذا كوا كمن زغلسي يلن كابت زقسننا كم زها تقصزيا إذا خلا يوزي كابيد أبوسي زمن زأناي أين تأفئنينا زلناس أبيدو يسوع قويتاي ما نم كوسد الناس أبزيك للو بوتا إنا تقمتنا زلنا كبرنا أملاخنا يخون سالسايد ما روميشن مونتا سلاسة مشتن سلاسة شدوشتن تذكر وياهم كافور خريستوسي من يخفلين باولوس زرزيرو كلن زرزيرو سي كابزي فقر زي كفلين الناس غير يلبو كبرنا أملاخنا يخون قدر شو أتا نابتا قدر حمشته زلا يتملس أينتها يزرزرع بما كوحيك هنا بناي وانجل من مصراي مصنعان كل خاتكم بتسقام ما قلتي سلازخونكم ابلبي سلازلهم ما انت كلاتكم زخ حسب قني حدش ترجم كم ببالكم مر قلص يخون كلاتكم ابلبي سلازلهم بزعبا كل خاتكم كمزي لك حسب قنوي كماي تأثير خلخو هنا نوانجل كمسرتان كمواجهة اللان كلخو كونا نسخاتكم كلهم أبزت أجازي مخافلتي زي هذا مسجن الله سي أبزت أجازي مخافلتي سلازخونكم يبلون أزت أجازن تاي أزت أجازي أبزي أنا تيرولنا له نوانجل كمسرتها هنا كمواجهة الله خلخو هذا كمون دما تأثيره إنكلخون تأثيره خلون نوانجل كمواجهة الله خلون سي إزوم سبات زيوم نايب أولوس نايت أجا تتأجا زبلوت عقل قلوتيو تما قلتيو in fact كابزك فلزي بتعمي زبارقتني ذات قصزي أمو كالرينا نمود داقص نينا أولوس أمراف 4 قطر 10 تحمشتا انتهي لو مال مسلكم أتم سفيليبي بتنا يوانجيل مجمرتا كام مكيدونيا مسوص أخو جنا كام مكيدونيا مسوص أيزوم حدش تأمن تخلص نب أولوس مدقاف وانجيل مسفح زبحال نجارتي ترديوهم بجك هاتكم تراي كم محبر بناي محبن موسادن هذا كم ساي كم زي حبره نسخاتكم بعلخاتكم تفلتيهم أبتسلونكي هذا جزين كلا أي جزين زليان نسريركم لي باولوس أبتسلونكي كله أزوم سبات زيوم تيجبروني رمسلكم أواز يوم سي صدول سلزا قلقلو ما يكونن أبتسلونكي أبتسلونكي زقلقل زلو زسبخ زلو كريستوس سلزقونا سي يملكتنا سبخ دا إلهم سي هبو يسوس كويتاي باولوس هذا بروجكت دماني رو اتانا يروساليم محبر تميت سلزنا برس كاب كل بوتاتات
ገንዘብ ይእክብ ነይሩ ኣብ ካልኣይ ቆሮንቶስ ምዕራፍ 8 ብዛዕቦም ክምስክር ከሎ ናይ መቄዶንያ ኣብያተ ክርስቲያናት ኢሉ ሓለፋ ኣቕሞምን ከማነይ ካብ ጥልቂ ድኽነቶምን ሲ ልግሶም ኣዝዩ እንታይ ገበረ ይብል ኣዘዘ ሕጂ ሓዙኒ ምስ ጳውሎስ ናይ ጸጋ ተኻፈልቲ ዝኾኑ ብምንታይ መስለኩም ወንጌል ክሰብክ ከለውን ይህብዎ እዮም ተኣሲሩ ከለውን ይህብዎ እዮም ስለዚ ጎየ ጥራይ ኣይኮነን ድድግፍዎ ኣብ ማእሰርቱን ይድግፍዎ እዮም ስለ ክርስቶስ ኢሉ ዝተኣስረሲ መኻፍልቱ ኢና ናቱ ጉዳዩ ኣይባሃልኒዩ ስለ ክርስቶስ ኢሉ ስለ ዝኾነ ዝተኣስረሲ ኣብቲ ዝጎየሉ ግዜ ጥራይ ኮን ካንትረዶ ኣብቲ ክሰርሓሉ ከኣየሉ ክነብረሉ ዘይከኣለሉ ግዜውንሲ ምሱ ይኻዶ ትብል ጳውሎስ እንታይ ያገጢማቶ ኣብ ሮሜ ምዕራፍ 27 ግብረ ሐዋርያት ካብ ኢየሩሳሌም ተታሂዙ ኣብ ቄሳርያ 2 ዓመት ተኣሲሩ ዳህራይ መንገዲ ናብ ቄሳር ይግባይ ስለ ዝበለ መጺኡ መርከብ ተሴራ ገለ ብዙ ነገራት ኮይኑ ኣብ ኢየሩሳሌም ኣብ ሮም ግብረ ሐዋርያት ምዕራፍ 28 ምስ በጽሐ ቁጥር 16 ተነግረና ቃል አለ ጳውሎስ ምስ ዘበኛታት ምስ ሓለውትሲ ኣብ ገዛ ክሕሎሲ ተፈቅደሉ ይብላ ኣብ ገዛ ንኽልተ ዓመት ጸኒሑ ኣብ ዛ ፊልጵ ውርድ ምስ በለ እቶም ዘበኛታት ወይ ድማ ቤተ መንግስት ዝሕሉ ብዛዕባ ክርስቶስ ከም ተኣሰርኩሲ ኣብ ኩሎም ዘበኛታሲ ተፈልጠ ይብሉ ሓደ ሰብሲ ምስ ጳውሎስ ኣብ ገገዙና መጹ እንታይ ይገብሩ ተኣሲሩሎ እሶሙን ይእሰሩ 6 ሰዓት ዳገለ 8 ሰዓት ምሱ ጸኑ every time ዝኾነ ወተሐደርሲ እና መጸ ምሱ ይኸው ብኸምዝ ምኽንያቱ ኣብ ኩሉ ተሰምዐ ትማእሰርቱስ ንጽቡቕ እግዚአብሔር ከም ተጠቀመሉ ዝነግር ኣብ ዳህራይ ግዜ ታይ ክብለኩም ደልየ ግን ናይ ሰብ ፊልጵ ነገራ ሰብ ፊልጵ ንጳውሎስ ድሕግዝዎ ዘለው ኣብዚ ጽንኩር ኩነታት ጳውሎስ ኣብዚ ኣብ ገዙ ተኣሲሩ ኣብ ዝነበረሉ ግዜ ወጻኢታቱ መንግስት ሮማ ይኮነትን ትኽእሉ ካብ ገዛ እርሱ ሮማ ይኮነትን ትقلቦ ደለ ሰብ ፊልጵ እንታይ ከም ዝገበሩ ልበይ ዝትንክፈነ ነገር ገንዘብ ጥራይ ይኮነል ይኹም ኤጳፍሮዲጦስ ድበሃል እቲ ዳህራይ ብህማም ምኽንያት ሕጂ ኣብዚ ምዕራፍ 2 ክንሪኦ ከለና ናብ ፊልጵ ድመልሶ ዘሎ ሰብ ከገልግሎ ንጳውሎስ ይመጽ ጳውሎስ ተኣሲሩን ከሎስ ኣብ ቤት ማእሰርቲ ምግቢ የብሉን መዘብ ስለሉ የድልዮ ገለገለ ሁሉ ሲ እዛ ማሕበር እዚኣሲ ገንዘብን ዘገልግሎ ሰብ ድማ ያሂባቱ ደገርሙ አይነት ሰባት ኢየሩሳሌም ከም ዝኮይኑሎ ይህቡ ጳውሎስ ኣብ ተሰሎንቄ ሎ ይህቡ ጳውሎስ ቤት ማእሰርትሎ ሰብ የድልዮ ገንዘብ የድልዮ ሊሆሙ ዛ ወርሒሜ በመንገድና ህሚያ ፕሮጀክት ጌርናስ ኣብ ሃገርና ብምኽንያት ወንጌል ዝተኣስሩ ሰባሲ ንዝክረሉ ግዜ አይንከሬጁ ኣብ ልብኹም ካብ ሕጅሲ ይቀመጥ ስለ ክርስቶስ ኢሎም ዝተኣስሩ ዘበሉ ሁላቶም ሲ መኻፍልቶም ኢና ቤተሰቦም ህይወቶም ኩሉ ሲ ክንድግፎም ናትና ጌርና ክንሓስቦም ሲ ይግባአና ልክ ንደቅና ከምና ሓልዮሲ ደቅዞም እስራቱን ድማስ ክንዝክሮም ይግባአና ፊልጵን በአርሲ ከምዛ አይነት ልቢ ዝነበሮም ሰባት ንጳውሎስ ኣብቲ ዝጎየሉ ግዜ ኣብቲ ወንጌል ዘገልግለሉ ግዜ ጥራይ ደይኮነስ ከመይ ተኣሲረ ከለኹ ኾነ ንወንጌል ከምስርታን ከምዋገተላን ከለኹ ኣብ ክልቲኡ ግዜሲ ይድግፉ ሆሆ ኣብ ዝበሃለሉ ግዜ ጥራይ ደይኮነስ ምንም አይገብር የለን ኣብ ዝበሃለሉ ግዜውንሲ ይድግፉ ቁጥር 8 መስገሪት አይነት ያ ቀልጠፍ መታ ናይ ልቡ ነገር ይዝነግሮ ብለውሃት ክርስቶስ ኢየሱስ ክርስቶስ ንሁላትኩም ይሉ ከመይ ገይረ ከም ዝናፍቀኩም አምላኽ ይምስክር ጣሚ ፍሉይ ፍቅሪ ዘለውና ፍቅሩ ድማ ይነግሮ ከመይ ገይረ ከም ዝናፍቀኩም አምላኽ ምስክር ይሉ ክረኽቦ ማይካለ ፋክት ምዕራፍ 2 ንጢሞቴዎስ ክልእኸልኩም ዳህራይ ድማ ክመጽእ ይልዎማ እዚያ ምምጻ አይኮነትሉ
ታሪክ ከምንፈልጦ እኮ ጳውሎስ በዚህ አይተሰናቢቱ زياز صبياز نبره فردسي نمفتح دا يكون تخوينات توكو مسواتي يخوين كن يحسب دما ينافقهم كريوم دما يدلي كم زنبره ينقر كريوم سلا زيك على قد نابي يمصوم مسلكم ناب صقا زوفا بصلوت غني بصحو يحواتسي تزيرعنا يومكو بصلوتكو خن كدوم نخلينا in fact ጳውሎስ ነቲ ከም ዝግበሩ ኢሉ ዝብሎም ዘበለ ሁሉ ነገራት እኮ ቀድም እኮ ነቶም ሰባት ቀድመ መንጋሩና አምላኽ ይዝነግር ኩለን መልእክታቱ ሲ እቲ ኣብ ውሽጥ እዚ ጸሎት ኣለዋ ክኾንዎ ዝደሊ ዘበለ ሁሉ ሲ ኣብ ጸሎት የምጽ ይጽልየሎም ዛ ተሻዓተ ክሳብ 11 ሲምፕሊ ጸሎት ያ ክረኽቦም አይካለ ይናፍቆም አለ ይናፍቀኩም አለሁ but I pray يصليلكم ታጸሎት ድማ ነጊሩ ኣብናይ ትግርኛ መጽሐፍ ቅዱስ ካብ 9:11 ተናይ ቀደም በሓደ እንደለዋ ናይ ትግርኛ መጽሐፍ ቅዱስ 3 ጥቅሲ 4 ጥቅስ እንደህር አኪቡ ነጊሩና እንታይሉ ጌርዋሎ መስለኩም most probably ብዙ ጊዜ ነታ ናይ ድሕሪት ንቅድሚት አምጽይዋል ሕጂ እታ ክስታይ ደረጃ በደረጃ ስለዝኾነት ታጸሎት ክትርዳአና መታ تحدش ترجم كم زلوا وسلازق أمتوا بقى كخيدمو كنزازم سلسة صلواتين صليو الاماوين ينغريو امود اتانتاي كخون غولون يقمط صليو ማለት ሲትዋርድስ ንምንታይ ይሁን ይጽልይ ከም ዘሎስ ይነግሮም ተቀዳመይቲ ቁጥር 9 ኣብ حدش ትርጉም ፍቅርኩም በሁሉ ፍልጠትን ምስተዋልን አዝዩና በዝሐ ምእንቲ ክኸይድ ብዛዕባ ፍቅሪ ዝጽልየሎ فقري إن بزها كغيد يزصليل أتا فقري نا أملاخ ديا ويس نحدد أي نجرنان فقري ترى يزبل كابت كونتكست تبجسنا نحدد فقري آخر نبل غلينا كده ما بتحدد وجنوش قريب الله ندبل من تاي مسلكم كمل أختي يوحنس كم نرد أسي فقرنا أملاخ فقرنا حددن كحادين نا أملاخ ده فكرسي نحوا يسألني يفكر ስለዚህ ፍቅሪ ትብዛሕ ተተባሂሉ ተጸልዩ الناس بخلتي ወገን ያخد በዝሕ ንአምላኽ ደሎና ፍቅሩን ክበዝሕ ንቅዱሳን ድማ ብኡ መጠን ናብ አምላኽ ተበዝሑ ሲ ናብ ዝኽበዝሑ በተሐደ ድማ እዞም ሰባት እዚኦም ሲ ክሳዕ ክንድዝን ጳውሎስ ዘፍቀርዎ እሱውን ዘመስገነሉ ጉዳይ ደይኮነን ታይዳ ድማ በጸሎት የምጾ ተይልኩ ጳውሎስ ኣብዝ መጽሐፍ እዚ ዝነግረና ሓደ ነገር ሲ ممتطار satisfied አይከውን ነትናይ ድሕሪትና ገደፍኩስ ነትናይ ቀድሚት ዘሎን ማሐዚ ይመጣጠር አለሁ ይሉ ስለዚህ ፍቅር ኮለዎ አመስግኑ ኮሎ ግን ድማ ክበዝሐሎም እጁ እንደልዩ በቃ ያክል ድብል ሰብ አይኮነን ክበዝሐሎም መታ እቲ ፍቅር ድማ በግልተ መንገድ ዲዩ ክበዝሕ ደልይዎ ዘሎ በፍልጠትን በመስተዋል ፍቅሪ በፍልጠት ፍቅር ድማ በመስተዋል እና አበይ ይኸይድ ፍቅሪ all emotion ጥራይ ኮነትን በፍልጠት በመስተዋል ዘአብ ነገር ፍቅርን ፍልጠትን አላጊብዎን አብ ቆሮንቶስ ከዱ ከለኩም ፍልጠት ይነፍሕ ፍቅር ድማ ይሐንጽ እና በለ ፍቅርን ፍልጠትን ሲ ከምዚ በበይኑ አቅሪቡልናሉ አብዝ ድማ ፍቅርን ፍልጠትን ሲ በሐድ በፍቅሪ በፍልጠት እና አበኹምታ ተነጥብና ሂዝና ናብ ተኸሊት ተሰግር መታ ታፍቅሪ ያትበዝሕ በፍልጠትን ምስተዋልን ይወሉ ተንክልተ ፍልጠትን ምስተዋልን ዝብላ ትርጉም እንደህሪሆም ከምዚ ዘይተፈልጦ ወይ ድማ ና ኢንፎርሜሽን ወሰኽ አይኮነ ሜንሊ እንታይ አመስለኩም ናይ ኤክስፒሪየንስ ነገር ይዙ ጽልየሉ ኤክስፒሪየንስ ሲ ስጥም ይበል ዲፕ እንደሆነ አሚቅ እንደሆነ ነገር ሲ ክህልወኩም መታን ይዝብል ታ ምስተዋል ትብልጅ በትግርኛ ምስተዋል ተባሂላ ካለ ምስተዋሉን አለምሽ ኣብ ሐድሽ ኪዳን ዛ ምስተዋል ትብል ቃል ሲ ኣብዚያ ጥራ ያዘለ ሓንቲ ቃል ናይ ግሪክ ኣብዚያ ዘላታ ምስተዋል ዚያ ጥራ ኣብ ካል የላ አበይት ረኽብዋ ካል ተይልኩምኒ ብሉይ ኪዳን ናብ ግሪክ ክትርጎም ከሎ ሰብቲጀንት ተርጊሞም ወንደም ቶም ሰብዓ ሊቃውንቲ ሕጂ ኣብኡ ዛ ቃል ዚያ እንረኽባይና በፍላይ ምሳሌ አምንታይ አይነት ቃላት ይተልኩምኒ ከምዝ በልኩም ወሰኽና ኢንፎርሜሽን ዳይኮነስ
ናይ ኤክስፒሪየንስ ነገር ይዛረብ ስለዚህ ጳውሎስ አብዝ ቦታ እዚ ፍቅርኩም በፍልጠትን በመስተዋልን ሲ እና አበየ እና በዘስ ዲፕ እተው አቡ ጥለቁ አቡ ይብዛሐልኩም አቡ ኢየሱስ ጎይታይ ይብዛሐልና ዶ ፍቅርና በፍልጠት በመስተዋል እና በዘህ ይኺድ ኢየሱስ ጎይታይ ተኻለይት ጸሎቱ ድማ ቁጥር 10 ተዘላ በሐድሽ ትርጉም ከንብቦ ነቲ ዝበለጸ ተቀበልኩም ነታ ክርስቶስ ዝመጸላ ማአልቲ ንጹሃት እንታ ዘይብሎም ምእንቲ ክትኮኑ ነቲ ዝበለጸ ተቀበልኩም በናይ ቀደም ትርጉም ድማ ዘሐይሽ መታን ክትምርሙ እንጂ ዘሐይሽ መታን እና መርመርኩም ክሳእ ማአልቲ ጎይታ ክሳ ዝመጽሲ ነቀፋ ዘይብሎምን ንጹሃት ድማ ክትኮኑ ይዝብ ዘሐይሽ ምምርማር እዚ በጣም ብዙ ጸሎት ዘልዩ ኩላና አብዝ ዘለና ሰባት ሓደ ዘሐይሽ ፈሊጥና ኢና ኦሬዲ ዘሐይሽ ፈሊጥና አብዝ መጽና አለ ናይ ጎይታ ዝኾንና አብዚ አውን ሎም ተረኺብና ዘለናኮ ዘሐይሽ ፈሊጥና ኢና ሉቃስ 10:4 ጎይታ ሓደ ምሳሌ ተዛሪብ እቲ ናብ መንግስት አምላኽ ምምጻእያታ ኤግዛምፕል ከይዱስ ንድራር አዲምዎ ምስ አደሞም ሲ እንታይ ኢሎም መስለኩም ሰለስተ ሰባት ምላሽ ክቡ ከለውስ ተሓደ መሬት አዲገለኹ ርኢ ከይደ ኢሎ ሓሙሽተ ጽማድ አብኡር ገዚ ኣለኹ ክፍትኖም እዩ ካብ ኤክስኪዩዝ ድማ ሳለሳይ ኳሓሽ ተመሪኤ ኣለኹሞ ሕጅስ ክመጻይ ክእልኒ ኢሎ ኩላቶም ሲ ዘሐይሽ አይመረጹ ጽምድ ብራይ ምርአይ ምንም እኮ ጸገም ይብሉን መሬት ምርአዩን ጸገም ይብሉን አብታ እዋነት ያግን ነታ ዘሐይሽ አይለለው ናብ ክርስትናውን መስመጻና ያህዋተይ ዘሐይሽ ምምርማር ሓንተ ኤግዛምፕል ክበኩ ማርያምን ማርታ ኢየሱስ መስመጻስ ማርታ ተገልግሎ ነይራ ምግልጋል እኮ ኃጢአት አይኮነ ዝገበረቶ እኮ ጌጋ ጉለት እኮ አይኮነ ግን በታ ጊዜቲ አሲ ዘሐይሽ መርሚራ ይፈልጠት በታ ጊዜቲ ማርያም ዝወሰደቶ ይትክክል አብ እግሪ ኢየሱስ ምዃን ያኔራ ተድል ከምዝ ካብ ኃጢአት ናብ ጽቡቅ ገለ እሱ ምፍላሽ ጸገም ይብሉን ግን ዘሐይሽ እና መርመርና መኻርሲ አብት ላይፍናስ በጣም ዊዝደም ዘልዩ እዚ ጸሎት እዚ ጳውሎስ ዝጸልይ አይነት ደልዩ ክሳ ማአልተ ጎይታና ኢየሱስ ክርስቶስ እጂ ሓንቲ ጎል አለ ኢየሱስ መጸለይ ናይ ሳንቲፊኬሽን ፕሮሰስና ዝውዳሉ ኩሉሲ ኩላህናስ ፍጹማን ንኾነሉ ማአልቲ ከሳታ ማአልቲ አግን ስኢል ካይነበር እንታይ ግበሩ ይዝብለና ዘሎ እና አበኹም በምንታይ በንጽህና ነቀፋ ዘይብሎ ክትኮኑ መታ ካብ ገዛ እርሶም ዘይመጽ ድማ ካብ አምላክ ከም ዝመጽ ቁጥር 6 ተሰናይ ግብሪ እሱ ስለዚህ ጀመሮ ናቡይ ዝጽልየሎሙን ዘሎ ኢየሱስ ጎይታይ ናይ መወዳእታ ናብዚ አምባር ተመጽ ኢንፋክት ናይዙ ሁሉ ዜን ተለዋሲ ዛ ሳልሰይቲ በሆሙያ በታ ሓንቲ ስቴፕ ክንሪ አደሊ አን አውትካም ኮይናውን ተመጽ ነገር እንታይ ይብል ንግብር አምላኽን ምስጋኑን እቲ በኢየሱስ ክርስቶስ ዝርከብ ፍረ ጽድቂ መልዩ ፍረ ጽድቂ በኢየሱስ ክርስቶስ ይዝርከብ ብኡ መልዩኹም በጣም አልተ ጎይታ ፍረ ዘለዎም ፍረ መልዩኹም ሲ ክትርከቡ መታን እዚ ድማ ንምስጋና እዩ ንግብር አምላኽ እዩ በኢየሱስ ክርስቶስ ዝርከብ ዝመልዩኹም ሲ አብ ቅድሚኡ ክትቀርቡ ከለኹም ሲ ብዘይ ፍረ ከይትኾኑ መታ ፍረ ዘለኩም ሰባት ክትኮኑ ፍረ መልዩኹም ክትርከቡ መታን ሲ ፍረኽ መልአኩም እጅ ፍረ መቼም ክበሃል ከሎ ፕሮሰስ እዩ ክዝራእዩ ክኹስኮስዩ ገለገለ ፍረና ተረኽበ ኸይድሲ ሰ ፕሮሰስ እዚ አና መልእት አባኻትኩም ክትመጽሲ ይጽልየልኩም አለኹ እዚ አኽብለኩም ወደ ጳውሎስ ብዛዕባ ዞም ሰብ ፊልጵ ሰለስተ ነገራት ካብቲ ዝራእናዮ እንድሕር ሪኢኹም ሲ ይመጹ ወይ ድማ ብዛዕባኦም ሲ መጀመርያ ዘኪረኩም ይብሎ whenever you cross into my mind አብዛ አምሩሲ ምጽእ ይብሉ
نقولهم قدوسانن يحواتن سي كهون زلوي نفس وكف ناسي كمزي قبرلا عوات ناسي نذكرهم سبت اتا دفت واموي حتى يطرا دي يكونس بغويتا زغونو يحواتي ونسي زذكرهم سب نذكرهم سبت قدر شو حتى كتريو خلقهم سي اب لبي سلازلهم وريدهم دما اب لبو دما كاب قدر تشعتك 10 حدا دما اب قدمي صغا زوفانسي زقربهم زصليلو اب حساباتو لو اب لبو لو اب صلوتو دما قدوسان اب حساباتنا قدوسان اب لباتنا قدوسان دما بصلوتنا يبزهو كبرنا املاخنا يكون ويتا يسوع يبارككم كلاتنا رأسنا نبيلنا صلينا خمودينا كم زتبارككم زتتقمكم سملو امنتينا نزل سالساي كفال زمت زلو سومون دما تخافلت تكونوا سبسكرايب بمقبار channelنا تخافلت تكونوا نغبطهم زي كأل حواتنا دما لايك شير بمقبار نسددلهم سلام كنا يكبر لكم